نأسياس إرترا أصن حلي وي إرترا حلو غلي بحضر الكا إرترا بأسياس مقداف زان رياض لنا إرترا كوينات تصنح مالتي نزبئي أدقى أصن حلي الكان حري قديف كالو وين دحري بكايا قاني ردو نقاري مالتي انجي تيك عندنا قارقن ذا سأل زياسي نذكر هذا نخون زي سوا شكوري هذا جزء سوا شكورسي أدقن دحرمي قال خز بيدو شريدو رئينينا هجت عندنا قار اتأدقسي نايميني وانا تأدقسي نسوا شكور حتيت وادو كاب سوا شكور هديمو زخدا أدقي أبي أتوي تأدقس مستحرمي نفسه كدحن كاب سوا شكور مسحدماسي توانا أدقسي حتيت دو نسوا شكورسي كسيسو وادو أبي كخسيلو جن حافشاوي نقولنا إيرتوانسي ملكتنا بيدو جيركا وي شيرن دابلكا انسسان دهارمكا بانسسا كتتصاوت جلسي كتحسو خلقا سي معرخ ندي مالسي قدامسي بفلاي ابي هاجر سمس انسا حزنبر سبسي يهرمي جن كتري صل كاتري خلقا جن نحدت حميني تحسين اللخا قال خبر زي كقل فطور نهارمكا كم زبيل كاسيات كايدو خلقاسي تنكفك حق حش تنكفكا مالتي يجي إذي تحمي زلو قلعاشا سوا شكر نأدقن حرمي بزح خزارب سمعنا ايو قدم حقنيا تاريخي كابس مرا نابحا نابقلي كتما نداخدو خلو حاد مرا حيمانوسي أبو توس كلو أب جمجم صرقيا حاد حارستا يرخبو تحارسا هجي حاد بعراين حنت لامن جيري حارس نيرو مالتي زي حقنيا تاريخي درجة بزح هزبي أتاس فلطة إيش تاريخ زي حقنيا تاريخي هجي تم مرح حيمانة تابتا توس كله انتا يرئيو تالام دا تحارست كلا طوبا يرئيوها مالتي طوبا قطعم حراس كاسلز نبرت أد مايس مراخن يروا حراس بقى حراس مصبا انقل انسي تي أطباتاس دا تحارست كلاس حراس لزغونت أد مراخ سلزغونت طوباتا خاني يمان صقام يبل يومو مالتهم مرح حيمانوت جنتي نتي أوتيستا نيتا أوتوس مالتي دو بلا يلومو بحال جيتي أوتيستا أني دو يبلا مشعتهم مرح حيمانوت هنكش مالتي نابتا قرات كيدهم يراغا قوصو بحق اللام ديا قليلهم يراغا قوصو مالتي جي لام كوينات صنحهم نتسب أي زحرس النباري زبان حقي كاب اقري كي تترف أركبني لومو بحال انتا ايجيري نونو أركبني زبان حقي كاب اقري كي تترف قالي المسولو بقى مهارا قاليلو أو خاص دراس لنبرو فتات حوام مني بقى حسكم مصنحني قاليلو تسب أي بقى لدي حتى مرح حيمانو نابتا أوتوبس يديب مسقام يخير مالتي ناب حد كتما حيزو ماتيوم حدا يحيط ختما زوسدو اجي انتاي لم كسمو زياسي كتولد كتفري زي زقبا أمبر زي عقما سرح كتسرح صنيحا عميس كايا بديل كايا
እዚኣ ወላዲትን ኣጥባዊትን ፈራይትን ደኣምበር ናውቲ ተሰኪማ ክትሓረስ ኣይግባኣን እዩ። ስለዚ ብሕጊ ተሓታታ ኢኻ ምስ በልዎ በቃ በዚ ምስ ከሰስዎ እቶም ሰብኣይ ከዓኒ ወይ ተጋጊአ ግን ኣቦ ቆልዑት ስለ ዝኾንኩ ናይ ግድን ሓሪሴ ድራር ደቀይ ክእቱ ንዓኣ ከዓኒ ሓሰር ክረክብ ሞኒ ንዓኣ ከዓኒ ንሓጋይ ዝኸውን ሓሰር ካጽንሓላ ዝብላዕ ስለ ዝኾነኒ ተገዲደ እምበር ክሓርሳ ኣይግባእንን ይኽሕስ ኢሉ ቅፅዓቱ ተቐቢሉ ይበሃል። ኣብ ቤት ፍርዲ ግን ወሲዶሞ ይኽሕስ ኢሉ ከዓኒ ነቲ ክሲ ተቐቢልዎ ናብ ዓዱ ተመሊሱ ይበሃል። እዚ ሓቀኛ ታሪክ ማለት እዩ። አይሲ ቀደም ሕጂ ወላ ገለገለ ሰባሲ ኣቦታትናሲ ኖን ሕጊ ሰብሲ ሕጊ እንስሳ ነይርዎም ክበሃልሲ ይስማዕ እዩ ነይሩ እዩ ከዓ ናይ ገረብ ነይሩ ሕጊ ገረብ ነይሩ ሕጊ እንስሳ ነይሩ። ሓደ ካብቲ ሕጊ እንስሳሲ ሕጂ ብዛዕባላ ነዛረቦ ዘለና እዩ ማለት እዩ። እሞ ማለት ኣብዝሎም ግዜስ እንስሳ እንዳሃረምካ ረኣይዎ ከምዝዶ እናበልካ ሰዋ ሽኮር ዳ ትብሎ ከምዚ ዓይነት ከተካይድሲ ቁርጽ ማለት ከመይ ማለት እዩ እንታይ ስራሕ ዲስ ኢኑ ዝወዲ ሰዋ ሽኮር ናይ ብሓቂ ኣነ ሕጂ ማለትሲ ኣብዛ ዘለዋ ቦታ ኮፍ ኢሉ ናይ 15 ዳቂቕ ጽቡቕ ዕላል እንተዝዕልል ረኣይዎ ዚ ቦታ ረኣይዎ ዚ ኣግራብ ኣብ ስደት ዘለኹም ህዝቢ ኤርትራ ትናፍቕዎ ዶ ነዚ ቦታና ነዚ ዓድኹም ትናፍቕዎ ዶ ወዘተ ኢሉ ቢዶ ነይሩ ሰሪሕ ነይሩ ተዝኾንሲ ማዕረኽ ክንደይ ሰብ ምፈተዋ ነታ ቢዶ ማለትሲ እቲ ዘለዎ ቦታሲ ሎምስ ኣብ ስደት ዘሎ ኤርትራውሲ ንኤርትራስ ማዕረኽ ክንደይ ዝናፈቓ ኩልና ንፈልጥ ኢና ማለት እዩ። ብቻም ኣብ ኤርትራ ኢንተርኔት የለን ፌስቡክ ዝጥቀም ኮይኑ ኤርትራ ዘሎ ህዝቢ ዩቲዩብ ዝከታተል ኮይኑ ተሪፉ ብሳተላይት ገለ ምናልባት ማለት እዩ። ብዝኾነ ግን እንታይ እዩ ዋላ ሰዋ ሽኮር ብሕጂ ሰዋ ሽኮርሲ ካብ ብዕራይ እንዳሃረመ ካብ ኣድጊ እንዳሃረመ ዝዛረብሲ ማለት ኣብ ከምዚ ቦታታት እዚ ክትከይድ ከለኻሲ ብዙሕ ነገር ኣሎ ክሰርሓሉ ትኽእል። ወላ ኣብቲ ምስሓካ ካብቲ ከተማሲ ምግብኻ ሒዝካ ኸይድካ ኣብዚ በረኻታት እዚ እንዳዕለልካ ኣብኡ ክትውዕል ስእልታት ናይቲ ኣግራብ ስእልታት ናይቲ ጎቦታት ስእልታት ናይቲ ቦታ ሸር ክትብል ከለኻሲ ኣዝዩ ጽቡቕ ነገር ነይሩ ማለት እዩ። እዚ ሰዋ ሽኮርቲ ዓይቢ ሰብኣይ ኮይኑ ሓሙሳታት ዝገበረ ሰብኣይ ኣድጊ እንዳሃረመ ብእንስሳ እንዳተፃወተን እንስሳ እንዳሃረመ ከምዚ ዓይነት ቢዶ ከካይድ ንኣምነ ዝኣድገሲ ኣብታ ቦታ ክበልዕ ይጸኒሕዎኒ ሰዋ ሽኮር ተኣድገሲ በቃ ድራር እሎት ክእክብ ጸኒሑ ኣብዛ ትርእይዋ ዘለኹም መሬትሲ ሓጋይ እያ ዘላ ተኣድጋ ኣነ በቃ ከብዲ ኣለዎ ትንፋስ ኣለዎ ኩሉ ነገር ኣለዎ ገፋጊፉ በቃ ነፍሱ ክዕንግል በቃ መግቢ ሳዕሪ ረኺቡስ ነታ ነፍሱ ነታ ከብዱሲ ድራርዲ ምሳሕዲ ወላ ገለዲ ይገፋግፍ ይጸኒሕዎ ሰዋ ሽኮር ከዓ ረኣይዎ ዝሕዝዎ ዘሎ በትሪ ሒዙ ኸይዱ ካሃርሞ ከሎ እሲ ከመይ ይስማዓኩም ዝኾነ ሰብ ማለት እዩ። ዋና ዝኣድጊ ሕጂሲ ከመይ ይስምዖ
كم يسمعوا مالسي سوا شكر كيديلو بجم زاد جيش وانا لو قال يهم سي أبسد زلهم سي مالت أدقهم فليتكم أتكونوا مالت أبهم أدهم أبتي أترازلو أي رأيهم كونوا قولي أن زي بيدو نزي مالتي جن أبنسي أنا أقط أمز حجك زي أتجيب لنا نمبر زي أتجزي أتجناني أرتزهون زم فلت قوة مالتي ولا كدنا قرأ كان تخالص نأمنا ثابتا زعب خل عدي دحر غيناتا وسوا شكر زي كايدا زاد قسن دامني إلى ما حددكو كاو أدقو قريبتنا دي ولا أدقنا دي خوين هصنح ويقل دي مرقا قوزكو مالتي جين أبنسي زي بيدو زي سابع عدي بيناي كبابي أبيناي بركة زادقنا مني وجلسي تفطوا محجز مشكنة أدقسي سئل بتا بركة قبل عيز أنحو بقى درارو مقوي أكب مالتي ساوا شكر كيدو كم زرعنا إياه كنقلهم بترحيزو دكيرو قد فوق اللوس انتاي اسك زخونا سبسكي يحسبا زاد قزيسي ناتو خوينو مسعند أبيوو رجحيو ديو انتاي إلوو قراتو دي آتي بلعلو والحانتي اني سواتشو كورسي والحانتي كم زي أبيلي تنكوفن زاد قزيو قم مسكنين زاد قزيو بقى تقفعيو تهاريمو تدكيرو هاديمو خير رئينايو مالتي أبتي بيدوسك هاديمو خير رئينايو مالتي كابو هاديمو مسكدون يمكن نابت بركاتات نابتي أقراب مساعتوه زبئي الزنري أزلنا زبئي ورخيبوه خونا يخيري هيتفلطونا مالتي حجي سوا شكر ولا بحجسي يقدوك كهرم لام بعراي كهرم كهرم زي كونا أبت بركاتات نحرو خيدسي تبركاتات سي انت عين السئلي على علكا شركة بالتقئل ويدما انت عينت بيدوس للسرحكا سب دسكو لي يخئل كفلت يقبؤو مالتي كفلت يقبؤو نابزوبت هذيسي قلل جزي قلل واقع كفيلكا ويقلل نقرات كفيلكا هم كان أو توعل تقل صبؤ وطايو برخا عدخا مالسي برخا عدو زينافق يلن عدو زينافق هاقورو زينافق دياسبورا يلن جي نسخا جي تي أبسدز زلو إيرتراوسي برخاتات عدو رباتات عدو أقرابات عدو إمان حمد عدو نار أخايو كتعلو له خلقاي صبو نقر مبر انسسان دحرم كخطر إيو خلقاسي با زخلو أبس دياسبورا زلو دهاقرسب تمريسو أب كتمخ نبر عيدلني لومي ماليت أنا هجن قد سيسي قدم حقرسب صلو نيري لومي كتما يتصلق حقرسب يزفوتو ماليتي حقرسب دسبلني ماليتي أب حقرسب سي بقى ناس أخون كتنبر حرشاها تسرح دورها خاطة فري انسساخاتا فري بقى شو بقى بتي حقر سباسي ناس كنيخا دس مسولكها كتما هيدا كيكا خاني كتزاور تخل مالتي أبت حقر سبات كنيخا دسيلك أنيو سرحها بزح السرح تغيل بزح نقرات كتفرد تغيل أبت حقر سبات مالتي انسساخات كترابح تغيل حرشاتات كسرح تغيل بقى أباقع خطفر تخيل دارهو خطفر تخيل كل نجار تقبر تخيل مالتي تاجر السبس كل نجار زلوي مالتي أب ماس زخنا ود هاجر السب كلام من البعض أبي هاجر السب كلوسي صار أخوني ريتنا برا هاجر السب
ዓለም ምልእቲ ዘሪዋ ሎሚ መንእሰይ ጥዑም ነገር ኣበይ ከም ዘሎ ግን ፈሊጡ እዚ ኩሉ ወዲ ሃገረሰብ ማለት እዩ ሃብቲ ኣበይ እዩ ዘሎ ፈሊጥዎ ኣሎ ዝወዲ ሃገረሰብ ቅሳኔት ኣበይ እዩ ዘሎ ፈሊጥዎ ኣሎ ዝወዲ ሃገረሰብ ኩሉ ነገር ኣብቲ ሃገረሰብ ከም ዘሎ እዚ ፈሊጥዎ ኣሎ ማለት እዩ ወላ ክትዘናጋዕ ኣብ ከተማ ዘሎ መዘናግዒ ወሲድካ ኣብቲ ሃገረሰብ ክትተኽሎ ክትሰርሓሉ ክትጥቀመሉ ትገደገለ ከተማ ዝርከብ እምበር ኣብ ከተማ እንታይ ዝርከብ ነገር ኣሎ ዲ ኩሉ ካብ ሃገረሰብ ኮይኑ ኣብቲ ከተማ ዝኸይድ ኩሉ ኮሚድርኡ እኽሉ ገልኡ ኣራንሽኡ ገልኡሲ በቃ ኩሉ ካብቲ ሃገረሰብ እኒ ከተማ ዝኸይድ ማለት እዩ እቲ ገለገለ ቢላሮ ድዩ ባር ድዩ ገለ ምናልባት ቢራ ድዩ ኣብቲ ሃገረሰብ ዘይብሉ ካብቲ ከተማ ወሲድካ ኣብቲ ሃገረሰብ ክትተኽሎ ትኽእላ ወላ ሓንቲ ማኪና ጌርካ ፅዕና ኣቢልካሲ ቢላርድኡ ቢርኡ ኣብቲ ሃገረሰባት ኮፍ ከተብሎ ትኽእላ ሕረስ ውዒልካ ሃገረሰብ ንኩሉ ነገር ዘማልእ እዩ ኩሉ ነገር ማለት እዩ ኩሉ ነገር ዘማልእ ብሩኽ መሬት ማለት እዩ እዚ ብሩኽ መሬት ሲ ነዞም ብሩኻት ፍጡራት እንስሳ በዓል ኣድጊ ብዕራይ እንዳሃረምካ ክትሰኣለሉ ሲ ከመይ የጉህ ይመስለኩም እዚ ጥረ እዚ ዕረ ሰዋ ሽኮር ኣብቲ ብሩኽ መሬት ከይዱ እኡዱግ እንዳሃረመ ኣብዑር እንዳሃረመ ከምዚ ብሊ ክትሰኣል ከሎሲ ከመይ የፅላኣካ ዝሰብ እዚ ሰዋ ሽኮር ዝበሃል ሲ ኣሲርካ ነዚ ዝብእዚ እንትትህቦ ሕጂ ብሕጂ እውን ሲ ንሰዋ ሽኮር ዝክንትብልዎ ከተማኽብሮ እንድሕር ኮንኩም ገለገለ ሰባት ማለት እዩ ኣብቲ ከድካዮ ትኸዶ ዘለኻ ቦታሲ ኣድግን ብዕራይ እንዳሃረምካ ዚኾንካ ክትሰኣል ዘለካ ጽቡቕ ነገር ክትሓስበሉ ትኽእል ጽቡቕ ክትዛረበሉ ዝከኣል ቦታ እዩ ነገር ፀይቂ ኣይትስራሕ ጽቡቕ ነገር ክሰርሕ ትኽእል ካብቲ ቦታ ትኸዶ ዘለኻ ነዳዲኻ ድዩ ግዜኻ ድዩ ከፊልካ ናብቲ በረኻት ክትከድ ከለኻሲ ጽቡቕ ማለት እዚ ስነ ጥበባዊ ይመስለኒ ሓቀይ ሰዋ ሽኮር ኣብዚ ከይዱ እዱጉን ኣብዑርን ዝሃርመሉ ዘሎ ቦታሲ ከይዱ ብዙሕ ድርሰት ናፃ ኮይኑ ክፅሕፍ ክደርስ ይኽእል እዩ ካብ እዱጉን ብዕራይ እንዳሃረም ዝሰኣል ነቲ በረኻታት ጎልጎሉ ኣኽራኑ ሩባታቱ ኣግራቡ ሽንጭርኡ እናሰኣለ ራእይዎም ዝበረኻታት ሃገርና ዝበረኻታት ዓድና እንስሳ እንዳሃረምካ ከምዚ ዓይነት ቢዶ ኣይትስርሑ ነውሪ ወላኒ ንሓደ ህፃንሲ ንኣብነሲ ሶሻል ሚድያ ሎምሲ ብዙሕ ነገርካ ክትምህረሉን ክትመሃረሉን ትኽእል ማለት እዩ ናትሲ በትን ዘሎ ሓድሽ ነገራት ሸር እናበልካ ትፈልጥን ማለት እዩ ሕጂ እዛ ቢዶ እዚኣሲ ኣድጊ እንዳሃረምካ ነዚ ኣድጊስ የሰራጢ እዩ ነይሩ በቃ እንታይ ገይርካ ዝኣድጊስ ኣብዛ በረኻ ሰው ኢሉ ፀኒሑ ክበልዕ ፀኒሑ ኣብ ግራትካ ኣይመፃካን ኣይረጋሓካን ዝኾነ ነገር ዝበልዓልካ ነገርሲ የብሉን በቃ የብሉን ከማኻ ዝኣድጊሲ ከብድልዎ ከም ሰዋ ሽኮር ዝርእዩ ኩሎም ሰዋ ሽኮር ከብዱ ካብዝኒ ዝኣድጊ ከመን ይዕቢ ማለት እዩ ሰዋ ሽኮር ነዚ ክንገለ ዝኾን ከብዱ ኣብታ ገዛ ፋታ ድዩ ገለዲ መሊእዋ ይመፅዩ ሰዋ ሽኮር ንኸብዱ ክመልኣ ከሎሲ መን ሃሪምዎ መን ምብላዕ ከሊእዎ ዝኽእልኦ ሰብ የብሉን ከብዱ መሊኡ መፂ ግን ምሽኪናይ ነዚ ኣድጊ እቲ ቦታ ኻ ረኣይዎ ሓጋይ እዩ ኸማን ዘሎ ሳዕሪ ይብሉ ገለ ይብሉ በቃ ገፋጊፉ ነታ ከብዱ ክመልእ እቲ ኣድጊ ኣብታ በረኻ ፀኒሕዎ ማለት እዩ ሰዋ ሽኮርስ በት ክሰብ ስለ ዝኾነ እምበሪ ነዚ ኣድጊ ረኸብ ምስ ኣበለሲ
مسؤون تزسأل سعما بيلون كيدون يرتزخون ويون نيشي نقرب جبو تبلع يعني حتى سي قبل عوو هيدن يرتزخون تسألتي أشاري لوان يرتزخون سي تابيلو معرخ ندي سأم فوتوان يرو زبتكي دونقورو سوا شكور بحجون أما خروو انتاي الكاه الزارب كم زلكا انتاي الكاه السرح كم زلكا انسسا رخيبكا تاعت قبر كم زلكا انسسا نحرمكا ما نمسب فوتولكا ايكل ما نمسب فوتولكا ايكل انسسا نحرمكا شرم بال دونقور يزبلكا صلول يزبلكا انسسا سي لو وحي عفو خفيتو يحمن له تاسين لخا تبدلن لخا خبل زي كئل توصيعي له خخصص زي كئل وا كتحاسبو زلكا انسسا ايهرمن دكيو كاب زي مفلاط بعراين هرم ادقن هرم كلبن هرم قالن هرمينا دحري تمليس كافتي خلاصي حكاش يوغي هكا مالتي يوغي هكا حفشاو قن انسساسي كتحاسبو خلقا مالتي انسساسي نوري ايهرمن يمكن دحر رقحكا بعراي كوينو دحر وقئكا قال قبل علاقة زخون نقر نحر حتى انسسا قال نقر يكاين نحليو كتك على خل كتبل وي حريقة كتتهرارم تخلخا حدا برخ انسسا قنسي سوقيدو بعراي ادقي تيل دابقي سوخن انسسا قمل ديو سوقيدو بقى أبرخا شمتيتو ديو قوصلي دي سعري حساسيلو كبلع نفسو كبدو عنقل زنحكا رخبا بالكا بتغيركا ختهارموسي تايكوين يسمعكم نزوغنا سب ما أبزي ننافقو برخا عدنا برخا هاجرنا إرتوانس ننافقو بقى ننافقو انسساتات ناتحارومو سبات ناتبدلو كتريقلو زبرخا عدناسي ويزبرخا هاجرناس كمي يوكيكا نزوغنا سب مالتي حجي ازي دونقورو سوا شكور بيدو هقبر كلسي سويدو بقى خمزي اتخالي خالو كتسغيم يولون بفلاي انسساهات كايدو جنسي حاسبكا كتي سرح لك كاتي بيدو وانا اتسي جيغا حساب نبزا حسابات كتمهرو له تخيلخا قنع حساب نبزا حسابات كتمهرو له تخيلخا كاب قنع حساب زمهرالو كاب جيغا حساب كا زمهرالو تلكا جن ولا مايسي عين خندي سبات خات حمم زلخا سوا شكر ادقن دهارمي بعرين دهارمي قالن دا قبره خطريقو خلاحاسي نتا بيدو اقاطامو خوينو ابي سوشيال ميديا بيوتيوب قال خطرخو تخلخا كوم انا قبره خطريقو خلاحاسي مو نتا بيدو زرع خيا 15 سبات ادقن دا تهارمي كتريقو خلاحاسي درقازون كلهم 15 سبات دسايب لكاني دزيب الصراحة نحر الصراحة اللي خاهم كاسي أبحنت دقيقة ن 15 سبات تأنزوا مالخا مالتي تقهية مالخا تحرقوا مالخا مالتي تتنكفوا مالخا مالتي زحقس دس بل نحري سريح خاخاني أب سيكندي 15 سبات تاريخ ما تبي دخاسي 15 سبات حقوس له مالتي تبي دخات حقوس ديا توجه ديا قال خانسي بقى حلف قبل تبل كلا خان حرهيب كاس بقى أجت أمي بقى قطري أخا سمع أخا تحقوس نحرقينا دا تحقوس كاتري أنك سمعنا خا توجه نحرقينا أني داغوها خان دحرقها خطي أنك سمعان تخيلها حجي بفلاي زي بركاتات عدنا بركاتات هاجرناسي كل سبي زنافقو أب سدت زلو يرتاوسي هاغوري ينافق حزبي ينافق بركاتات عدو أقراب عدو قوباتات عدو
ኩሉ ነገር እዩ ዝናፍቕ እንስስኡ ናፍቕ ናፍቖም ዘመእዱ ብሩኻት በቃ ኩሉ ነገርካ ንስኻ ስኮመ ዝግባእካ ባዕሎም ተሰኪሞም ኩሉ ነገር ማይካ ድዩ ገለኻ ድዩ ኩሉ ነገር ዋጋ ዝኸፍሉልካ ምናልባት ኣብቲ ቀደማ ይርዳእና ነይሩ ክኸውን ንኽእል ሎም ክትሪኦ ከለኻ ግን ኣድጊ ማዕረ ክንደይ ንደቂ ሰባት ማይን ምግብን ሓሰር እንዳተሰከመ ብዕራይ ንደቂ ሰባት ክዕንግል ክሕረስ እናወዓለ ወዘተ ኩሉ ነገር እንስሳሲ እንስሳ ንዓኸን ምዕንጋል እዩ ወላ ኣይዛረቡኹን ማለት እዚ እንደገረ እዚ ግባእኒ ወላ ክብል ኣይክእልን ስለዝኾነ እንስሳ እምበር በቃ ቀሊል ነገር ኣይኮነን ማለት ንኣብነት ናይ ላም ኣምፂና ማለት እዩ ላምሲ ትወልድ ትባዛሕ ልክዕ ከመደ ማለት እኮ ላምሲ ከመደ ከም ጓል ኣንስተይቲ ማለት እዩ ጓል ኣንስተይቲ ሲ ትወልድ ገዛኻ ኩሉ ኣደን ኩሉ ነገርካ ትኾነካ ማለት እዩ በቃ ምግቢ ሰሪሓ ተብላዕካ ጓል ኣንስተይቲ ማለት እዩ ወላ ወዲ ተባዕታይ ይሰርሕ ማለት ኣይኮነን ግን ተፈጥሮ ወላ ጓል ኣንስተይቲ ዝሰርሐቶ ምግቢ ብፍላይ እንድሕር ኮይኑ ጓል ኣንስተይቲ ዝሰርሐቶ ኣነ ሕጂ ጓል ኣንስተይቲ ዝሰርሐቶ ምግቢ ደስ ዝብለኒ ወዲ ተባዕታይ ወላ ፅቡቕ ዝሰርሕ ኣነ ሕጂ ፅቡቕ ወላ ባዕለይ ሰሪሐዮሲ ከምቲ ጓል ኣንስተይቲ ዝሰርሐቶ ደስ ኣይብለንን ማለት እዩ እዚ ባህሪ ናይ ደቂ ሰባት ክፈላለ ይኽእል እዩ ብሓፈሻ ግን ላምን ጓል ኣንስተይትን በቃ ወላ ሓንቲ ሓደን ወዲ ተባዕታይን ብዕራይን ከዓ ሓደ ወላ ሓንቲ ዝፈላለ ነገር ይብሉን ሕጂ ሓንቲ ላምሲ ወሊዳ በቲ ፀባኣ ጌራ ደቃ ትዕቢ በቲ ፀባኣ ጌራ ንዓኻ ትዕንግለካ ብስጋ ጌራ ንዓኻ ትዕንግለካ ገርም እኮ እዩ እምበሽ ኸማንሲ ላምሲ ልዕሊ ጓል ኣንስተይቲ ኸማንሲ ብዙሕ ነገር ኣለዎ ጓል ኣንስተይቲ በቃ ትወልድ ትዋለድ ኣጥቢያ ደቃ ትዕቢ ማለት ላም ግን ትወልድ ኣጥቢያ ደቃ ትዕቢ በቲ ፀባኣ ጌራ ንሰባት ትዕንግል በቲ ስጋ ጌራ ንሰባት ትዕንግል ገርም እኮ እዩ ንላም ክትሃርማ ሕጅስ ራእዩ ሕሰቡ ንሕሰብ ማማኒ ኣድጎም ከምኡ በቃ እንታይ ሞ በቃ ሓንጂ ትፅዕኖ ኩሉ ነገር በቃ እንታይ ዘይትገብሮ ሕጂ እንታይ ብሓፂሩ እንታይ ንምባል እዩ እንዳሃረምካ እንስሳ እንዳሃረምካ ቢዶ ክትሰርሕሲ ድንቁርና እዩ እዚ ድንቁርና ሕጂ ኩልና ኣይነበርናን ማለት ኣይኮነን ግን ኣብዚ ሎሚ ግዘበንሲ እንስሳ እናሰዓምካዮ ምግቢ እንዳሃብካዮ ዝብላዕ እንዳሃብካዮ ነብሱ እንዳሓፀብካ ተፀብቆ ትሕግዞ ማለሲ ወላ ባዕሉ ዘድልዮ ርኢን ደልዩን ክዛረብ ስለዘይክእል እንስሳ እዚኣ ዶ ተድልዮ ትኸውን ኢልካ ኢኻ ንእንስሳ ሎም ትህቦ ምግቢ ማይ ትቆርበሉ ኩሉ ነገር ትቆርበሉ እምበር ኣይተሃርሙንኻ ንእንስሳስ ኣይተሃርሙንኻ እዚ ጥረ እዚ ዒረ ሰዋ ሽኮር ኣብታ ሃገረ ሰባት መፅዩ ከምዝቢሉ እኡድጉና ኣብ ዑረን ዝሃረም ድሕሪ ኮይኑ ብሕጂ በቃ ቶም መንእሰያት ኣብታ ሃገረ ሰባት ዘለኹም ድፍእ ኣብልዎ በልዎ ድፍእዎ እዚኣ ክፈልጣ ክእል ኣለዎ እዚኣሲ ክፈልጣ ክእል ኣለዎ ወላ ማንም ሰብሲ ኣብታ ሃገረ ሰባት ኬድካ ዲኻ ገለስ በቃ እንስሳታት ኣይተጋፍዕ ሰባት ኣይተጋፍዕ ሎም በቸም እንስሳት ሃርም ዘለኻ ዲኻ ሰባት ተሰራጥ ዘለኻ ዲኻ ኩልኻ ስእልኻ ትሓዝ ኣሎ በቃ ውዒል ሓዲሩ ዘይወግሕ ነገር የለን ውዒል ሓዲራ ኤርትራን ህዝባንሲ በቃ ናጽነት ሓርነት ናይ ደቂ ሰባት ሓርነት ናይ ደቂ ናይ እንስሳታት ሓርነት ናይ ሃገር ብኩሉ ስክራጋ ገጽዩ ውዒል ሓዲሩ ሎሚ እንስሳታት ተዋርድ ዘለኻ ሰባት ተዋርድ ዘለኻ ጽባሕ ንጎ ከስሕና ኢኻ ኣነ ሕጂ ጽባሕ
ሳዋ ሽኮር ድሕር ረኺበካሲ ካልእ ትረብ ብሕጊ ኣይገድፈካኒ ኦኬ ሕጂ ሎማ ከዓነ ወላ ገለገሊ ኢኹም ኣብዚ ገለገለ ንሰምዖ ኣሎ ኣብቲ ሃገረ ሰባት እናኸድካ ገለ ስድራ ቤታት ምርባሽ ምፍርራሕ ብዙሕ ነገር እዩ ዝካየድ ግን ብዙሕ ሰብ ከዓ ሎሚ ሞባይላት ሒዙ ስለ ዘሎ እስእል ሎሚ ኣብቲ ሓንቲ ገዛ ኸይድካ ኣይተረኣኹን ኣይተሰማዕኹን ኢልካ ግፋዶ ገለ እናበልካ ነቲ ሰብኣይ እንዳፀፋዕኻ ናታ ሰበይቲ እንዳሃረምካ ቆልዓ ሓኒቃ ምውሳድ ገለገለ ሎሚ ኣይተረኣኹን ኢልካ ትገብሮ ዘለኻ ኣብቲ ጎረቤት ዘሎ ስድራ ቤት ስእለካ እዩ ዘሎ ኣይትፈለጥንኻ ኩሉ ቢደታትካ ተሓዚ ዘሎ ሎሚ ፅባሕ ንጎሆ ክስሕናኣኻ ስለዚ ተሓቢእኻ ውን ስእለታት እትሓዝ ከም ዘሎሲ ሰብ ክፈልጦ ክእል ኣለዎ ፅባሕ ንጎሆ ኣሳእልካ ቢዶኻን ሒዞም ከምዚ ትገብር ዝነበርካ ኢኻ ከምዚ ቢልካ ወለደይ ዝሃረምካ ኢኻ ከምዚ ቢልካ ሓወይ ሓፍተይ ከምዚ ዝገበርካ ሰብኻ ኢሎም ዝሓቱ ኩመፅዮም ፅባሕ ንጎሆ ኣይትምልሶንኻ እዚ ነገራት ዝኾነ ሰብ ማለት እዩ ክትገፍፍ ከይድካ ዲኻ ተላኣይካ ተኣዚዝካ ኸይድካ ዲኻ ስነ ስርዓት ጌርካ ክትከይድ ክትክእል ኣለካ ማለት እንታይ እሞ እዚ ዝረሳሕ ጉጅለ ዝልኢኹካ ስነ ስርዓት ክህልወካ ኣይክእልን እንድዩ ግን በቃ እዚ ጉጅለ እዚ ለኪምካ ክኸይድ እዩ ለዚ ብግፋ ድዩ ብገለ ድዩ ተኣዚዝኩም ኣብቲ ሃገረ ሰባት ድዩ ወላ ኣብቲ ከተማታት ድዩ ዝኾነ ትንቀሳቐሱ ሰባት ንነብስኩም ሕሰቡላ ሎሚ ቴሌፎናት ሒዙ ስለ ዘሎ ሰብ በቲ ኸይድካ ሰብ ሓኒቃ ክትፀፍዕ ሰብ ከተፈራርሕ ገለገለ ክትገብር በቃ ንስኻ ዘይትርእዮ ቢዶታት እዩ ጉዳይካ ዝለዓል ዘሎ ፅባሕ ንጎሆ ክትዋረድ ኢኻ ክስሕናእኻ ማለት እዩ ሎሚ ኣብቲ ምምሕዳር ዓዲኤ ኳዴረኤ ተኣዚዘኤ ዶ መራሒ ጉጅለኒ 5 ሰባት ሄዶ ሓደ ድዩ እናበልካ ካብ ዓዲ ናብ ዓዲ ኣብ ማእኸል ዓዲ ኣብ ማእኸል ዓድታት ኣብ ማእኸል ከተማታት ብዙሕ ነገር ቀጠፍጠፍ ትብል ዘለኻ ሰብ በቃ ትገብሮ ዘለኻ መዓልታዊ ትገብሮ ዘለኻ ቢዶ ወይ ስእልታት ይተሓዝ ኣሎ ማለት እዩ ኩሉ ሰብ ሞባይል ሒዙ ስለ ዘሎ ሎሚ በቃ ንስኻ በይነይ ኣለኹ ኢልካ ኣብ ሓደ ገዛ ኩሕኩሕ ኣቢልካ ስድራ ቤት ትርብሽ በቃ ወላ ክትኩሕኩሓ ከለኻ እታ ስድራ ቤት እታ ቴሌፎና ኣብታ ገዛ ኣዳላታ ትፀንሕ ሎሚ ንስኻ ዘይትፈልጦ ነገር ማለት እዩ ሕጂ ሃንደፍ ኢልኩም ከምቲ ናይ ቀደም ሰብ እንዳገፈፍኩም ሰብ እንዳሃረምኩም ሰብ እንዳፀፋዕኩም ካልእ ብዙሕ ጎባዕባዕ ተካይዱ ሰባት ኣለኹም ክስሕንዋዕኹም ሎሚ ሰብ ተባኺዩ ኣለኹም ሎሚ ሰብ ተበሳጭው ኣለኹም ግን እቲ ነገር ክርዳእኩም ክኽእል ኣለዎ ደቃይማን ኣንቢዕኹም ዳሞ ፅባሕ ንጎሆ ደቂስኩም ክትሓድሩ እንጂ ዝኾነ ሰብ እዚኣ ከይዳ ዛ ነገር እዚኣ እንታይ ምዃና ክፈልጥ ክኽእል ኣለዎ ሰብ ክጥንቀቕ ክኽእል ኣለዎ ኣነ ከም ኣነ ተፈጥሮይ ንዝኾነ ኤርትራዊ ምብዳል ኣይፈቱን እየ ማለት ሲ ሕልና ሕልናይሲ ኣይቅበሎኒ ተኣዚዘ ደ ተሃላሊኸ ደ ንዝኾነ ኤርትራዊ ክብድልሲ ሕልና ኣይቅበሎኒ ብሕጊ ዘዘራርብን ዘተሓተትን ድሕር ኮይንካ ብሕጊ ኢኻ ትኸዶ ስለዚ እቲ ነገር ኣብ ሃገረ ሰባት ወይ ኣብቲ ከተማታት ናይ ዝጉጅለ ተላኣኽቲ ኮንኩም ህዝቢ ትርብሹ ህዝቢ ተፈራርሑ ወዘተ ወዘተ ተካይዱ ዘለኹም ሰባት ግደፍዎ ኩሉ ነገርኩም እላዓል እዩ ዘሎ ሎሚ ተሓዚ ዘሎ ቁርብ
هاجرن هزبن سلامهم مسرخبه ناي كلهم بيدتات ناي كلهم سئلات كوصعين توم تحابينا لنا تبلو سبات مالتي ስለዚህ ትስሕንዋኹም ጽባሕ ትፈጥዋ ዘለኩም ሎሚ ወላ ግበር ኣይትግበር ተኣዚዝካ ዝጉጅለ እዚ ናብ ገበን ከየእትወካ ካብ ዝጉጅለ እዚ ክትርሕቕ ትክእል ኣለካ ወላ ብታ ውሽጢ ሃገር ዘለኻሲ በቃ ካብ ዝጉጅለ እዚ ክትርሕቕ ኣለካ ኣብቲ ኣብዚ በረኻታት እዚ ጽቡቕ በረኻታት ወፊርኩም ኣውዒልኩም ወላ ኡ ተሓቢእኩም ኣብኡ በቃ ኩሉ ነገርኩም ማይኩም ኣብኡ ኣለኩም ብዙሕ ነገር ማለት እዩ ኣብኡ ካብ ምስ ህዝብኹም ክትብድሉ ትውዕሉ ገለገለገለ ኣብዚ በረኻታት እዚ ወላ እንስሳታት እንዳፍርኹም ድኹም ገለ እንዳገበርኩም ክትሓልፍዎ ትኽእልኹም ነቲ ሕማቕ ግዜ ከምዚ ሓተላ ሳዋ ሽኮር ዝበሃል ናብቲ በረኻታት መፅኦም እዱግ ናብ እንስሳን ካርሙን ድሕሪኦም እምካ ድፍእ ተብልዎም ማለት ኣብቲ በረኻታት ፀኒሕኩም ሕጂ ኣይተፈለጥኩን ኢልካ ኣብ ኤርትራ ሰባት ትብድል ዘለኻ በቃ ንስኻ ዘይትፈልጡ ቢዶታት እትሓዝ ኣሎ ጉዳይካ ግፈፍ ተባሂለ እናበልካ ሰብ ህዝቢ እንዳፀፋዕካ ገለ እንዳገበርካ ትኸይድ ንነግረኩም ኣለና ሎሚ ከምቲ ናይ ቀደም ኣይኮነን ሎሚ ኩሉ ቴሌፎን ይሒዝ ዘሎ በይኒ ያለኹ እናበልካን ሓደ ሰብ ከተፈራርሕን ገለንገለን በቃ ኣይ ንሳ ዘይትፈልጡ ዘይረኣኻየን ሰብ ኣብ ጥቓኻ ኮይኑ ብስእልን ቢቢዶን ጉዳይካ ዝሕዞ ማለት እዩ ስለዚ ተኣትያን ፈሊጥካ ከም ሓቂ ብሕግን ሕጋውነትን ጽቡቕ እዩ ኤርትራዊ ኾንካኒ ኤርትራዊ ምብዳል ገንሲ ጽቡቕ ኣይኮነን ብሓፂሩ እዚ ቀንዲ ነገር ግን እንታይ እዩ ኤርትራስ በቃ ከምዚኣ ኮይና ዘላ በቃ ማለሲ ብእስያስ ትምራሕ ኤርትራሲ እዚኣ በቃ ቶም ህዝቢ ከምዚኣ ኢና ኮይና ዘለና ኤርትራ ከምዚኣ ኮይና ዘላ በዚሲ እስያ ዝመርሓ ኤርትራን ኣብ ጥቓ ዝብኢ ትውዕል ኣድግንሲ ኣናሲ እዚአን ዝኾና በቃ ተኣድጊ ትብላዕ ኣብ ትሕቲ እስያስ ዘላ ሃገር ከኣኒ ከምዚኣ ትኸውን ማለት እዩ ቀዳማይ ሓታታይ ናይ ዝኣድግሲ ዋኑ እዩ ዋና ዝኣድግዚ እዩ ንሰዋ ሽኮር ሕጂ እንድሕሪ ፈሊጥዎ ኣነ ብሓቂ ኣይጎድፎን ሰዋ ሽኮር ኣይጎድፎን ኣይኮነን ናይ ውልቀይ ኣድጊ ሃሪመሲ ኣድጊ ኤርትራ ከምዚ ቢሉ ካሃርም ካባሳጩ ነዚ ኣድጊ በቃ ዓቁሉ ከፅበሉ ምስ ረኣኽዎ ኸማንሲ መዓር ክንደይ ስለ ዘጓሐየኒ እዛረብ ዘለኹም ናይ ውልቀይ ናይታ ገዛይ ኣድጊ ከምዚ ኣቢሉ እናሃረመ ሸርኩ ብሎዶ ወዘተ ድሕሪ ኤገንሲ ኣይጎድፎን ሰዋ ሽኮር ልክዕ ከምዛ ኣድግዚ ረኺብዋ ዘሎ ክንድገለ ኹም በትሪ ሒዘ ንሰዋ ሽኮር ከዓ ካብ ክሳዶ መንቆፅቆ በት ገይረ ማለት እዩ ሕጂ ዋና እዚ ኣድግሲ በቸም ማለት ዋናታት ዞም ነዚ ኣድጊ ይምክን ሰብኣይን ሰበይትን ኣረግቶት ኾኑ ደቆም ካብ ስደት ህልውዎም እዚ እቶም ደቆም ነዚ ኣድጎም ድሕሪ ፈሊጦሞ ብቐረባ እምበር እቲ ጉዳይ ንኹልና ኤርትራውያን እኳ እዩ ዝምልከተና ንኹልና ስለ ዝምልከተና ኢና ንዛረብ ዘለና ሰዋ ሽኮርሲ ከምዚ ቢልካ እዱግ ኤርትራ እንዳሃረምካ ተካይዶ ዘለኻ ፀወታሲ ሓደ መዓልቲ ከም ኣቢልና ክንቅጥቅጠካ ኢና እዚኣ እኳ እታ መልእኽቲ ሓደ መዓልቲሲ ክትርገፅኻ ከምዚ ኣድጊ በቲ ጌርካ ተሃርሞ ዘለኻሲ ልክዕ ኣብታ ቦታ
بتي جيرناسي كنت قطقطا كائنا حدن سندي بقربا خان بقربا نيزا أدقت حتاتاي وانو مالتي يا إذا قداي زي أسي كدك أسر لا يبلون تقند نجر جن كم زساوا شكر كايدو زرعنا يو انسساتات ده حرمكا زقبر كم كلاي لومي تأزيزي تلاقي الله نابلكا بقفادو بقلدو هزبي تربش زلخا كدعنا لوخ جوجل سياس لومي كل سب تليفونات حيز سلازلو أبزز زخد كايا تقبرا فليتكا قبر تزاربا فليتكا تزارب مهنياتو ببيدو دي بس اللي دي نقراتكا تحسل زلو بحنو قوهو تهاجر تهزبي بسلام من بارا بتهاجر نساقات أمي وتي لومي بتن تومي لومي بتن هزب تربش زلوخو صباح نقوهو سئلتاتكم ديو بيدتات ديو بتلوم تكايد وزلوخم مستفلاتكم بزح شجر كاقات مكوين سلازي هزبوخ ما يتبدلو ولا تعزيزكم قبراي تقبر زقات مكم نحوقينو بقابت برخاتات عدوهم أتقالكم ندافركم دخم جرادينكم دا قبركم دخم قال بقى ندا تحباهم ولا دارتكم قال انسساتات ندا بازحكم دا رابعهم بقى أبت برخاتات كتوعلو تحضرو تقولوا لكم كاب تأزيزي إنا بلك هزبخا ندا هرمكا هزبخا ندا كحكا هزبها ندا قففكا هزبخا تربيش بقى صباح نقوهو صاقم زفتر الكسرح يزي زقود جلازي لكيمكم كتقفي نقل السبعات كرداءكم زلو مالتي زقود جلازي بقى خيلو هيو تاندنت ميتاتيا عوة الله يكلني بحجي بقى أني إرتراخ أني أب هزبي إرتران حيال تسأل زلو قجلة زقجلة سياس حيال تسأل زلو حيال كيم زلو سبي سياسي بقى أب هزبي إرتران سي حيال هلخن كيمين زلو سبي لذي بقى حدا صاحب حج 36 عمت أب هزبن هاجرن بزح جبن كفصم زخعل سبيو بحج صبق حسبلك أيكلني كلا أي نجار كيم زلو السبي هلخ زلو السبي بزن سلسة نجارات زين كيم اللو هلخ اللو توانا نجار كأن 36 عمت هزبن هاجر نعني كابري سكات أنا حب حج صبق قبل الكايكلني ولا صبق غير مني تنكي كولن أساس بحجي ولا أساسي أبع حرات كما مسي مانكا غير يبلع كهجي ولا حنتي ترجم زباه نجار يبلون نعم لازي زوج الذي حما أب حما نجار كيتوكم قال السبات كنتم قوت كل لكم بخل وجن زلهم بدي أسوار زلهم دخم بوشتاجر زلهم دخم أبزر صح جوجلة سمكم كيركب مزر صح جوجلة سمكم كيركب إرتوان كنتم قوت كل لكم زوج جوجلة زيو هزبي إرتع أصنيتيو زخول أب بحر بسهرة طفي إزلو بسنك زر صح جوجلة زيو بسنك سياسيو زي خندي هزبي إرتع أبسل السميتون سوسان أسر بيتا بي إرتع تسن زلو بسنك مني بسنك سياس نجوجلوني زخلو سنكلال مي حبار دو جفيفتن دو كالو دو كنتي سبس اني تزلو بسنك ماني بسنك سياسن جوجلوني هجي اب غدن زغجلازي تخون قبل تطمطيمكا تدقس كم زلخا فلط مالت قبل تطمطيمكا نحري ويقبل تتريسكا تدقس نحليها بقى تقبل كبلعك ما هون تقلال لك سلازي مزغوج الذي تسرح بقى صباح واقع تكفلها
جات فلطات كلا لك لومي أي ترعون لومي تفلتكون قالنا بالك تكايدو نو كتملت أي تخلنها لومي نفس وكف كتماتات عدتات إرترا موبايلات حيزي سبلني بقى منخا هزب تقافع منخا بزح نجر تكايد السخازي تفلط بدون سلتاتن هزبي يحزو سلازلو مالتي لذي قليل نجر رايكونن سبك تنقق اللوبو توانا نجر سبسي كابز جوجل لذي كتنقق اللوبو وهلا ون جبر تجبر بقول مهنيا زوجل لذي نحري حيزكا عزيز جبر تجبر نحري زخنا لإخوكا هزبك من بدال كتنقق تكلالك بعلها ميلا تفطر تكلالك لذي توانا نجر كابز جوجل لذي مرحاقي وشتي ارترا زلخان اب دياسبورا زلخان ارتاوي معناتو እዚ ጉጅለ እዚ ህዝቢ ኤርትራ ጽኒት ዘሎ እዩ ነዚ ጉጅለ እዚ ደግፍካ ናይዚ ጉጅለ እዚ ተለኣኻ ይኮንካ ኣብ ዝኾነ ህዝቢ ኣብ ዝኾነ ስድራ ቤት ኣብ ዝኾነ ሰብ በደል ተካይድ ሰብ ዋጋ ክትከፍለላ ሓጽባሕ ሳታ ዘረባ ህዝቢ ንሕ ዘይበድልካ ማንም ክትንክፈካ ዝኽእል ሰብ የለን በቃ ህዝቢ ካይትበድል نهزب خاسي مس أقعد نخون كحن بدلتو وين عمصن هزب خاد واجات خفللو والتات خونلو تلا أخناي عماس وجل خون كهزب خا أي تبدل نوري هزب خا مبدل نوري أنا خم أنا زخاني إرتاو خنا بع كوجهي أيدلني تصل أنا قريج تصل أنا قر ولا زبدل إرتاوي ناب حقد أقرب على ومبر أيكون زي بدله كنت بدلسي ولا زبدلون أب حقد أمبر بديدو مالت بدل جن فلتهم كلا لنا إدم الكعم حزبنا أوتلو زنبرهم بعن أساس بدل يكون البهن ساتهم من سون كاليوم بدل زبهال هذا معلتي صب مسيلك قنع مسيلك قبن كتفصم تخيل حدا قهقات ما كخيل وزبي مالتي بس بدل زبهان بر زنيب على الأساس ببدل طرح تري أنا قرأ يكون مالتي وبيجات طرح زر أنا قرأ يكون النيب على الأساس بدل زبهال جيجا زبهال جن صبوز حسب بس نسرع زخيت سب حدا معالتي جن وزبي انت بحدقة انت بحرقان بقلب وقطعه بهلخ زي تفلت اي نقرات قبانات نحر تفلسيمو شي تقي بحق تخدو نولو زلنا مالتي لذي زخونة إرتراوسي بك هزب خاخم مبدال كتركبي بالكان هزب خاخ تبدلسي كتركبي بالكان بك هزب خاص كتبدل بالكان إذا قلت الذي خاني انتاي زكايد زلو خصاب حجي إرتاو نحرخون كاسي بكا تانقص الكرايا سق بكا سق ناي سيكندات ناي إرترا نقر ناي هزبي إرترا نقر سي ناي سيكندات بين خاهون كاسق الكان نحر حسيبكا عسرت عمش دا تاخلك بكا هزبي إرترا سق الكا نار أخا إرترا خمز حجي نار أخا سق الكا عسرت عمش دا نحر حسيبكاسي بقى حد إرتاو خونكاس أب هزبخان أب حقر كان انت عينت حساب كتحسب على كاسي أملخ بعد يما خركاي أبزا براخز يا هيد كاسي الجيرة أيو حسوبه مالتي أبزا بزو حزب الله عزيب الله برخة أدقص أني حكا انتاي كتحسب يقبعك صبو سعري مسيخا كتقربلو حسر كتبو
ማይ ክትህቦ ብየማኑ ብፀጋሙ ሸኻታት ከምኡኻ ትምንይሉ ተመሊስካ ክትሃርሞ ማለት ልካ ከምዛ እስያስ ህዝቢ ኤርትራሲ ክነብር ኣይከኣለን በቃ ኤርትራ ዓንያ ህዝቢ ኤርትራ ዓንዩ ማለት እዩ ብዛዕባ ህዝብኻን ሃገርካን ሓደ ጥዑይ ሓሳብ ክህልወካ እንድሕር ኮይኑ በቃ ሓደ ናይ ሃገርካ ናይ ህዝብኻንሲ ሓቀኛ ስእሊ ክረአየካ ክእል ኣለዎ ሓቀኛ ስእሊ ናይ ህዝብኻን ናይ ሃገርካ እንተልይካ በቃ ኤርትራዊ ሕልና ዘለካ ኤርትራዊ እንድሕር ኮንካ በቃ ብዛዕባ ህዝብኻን ሃገርካን እንታይ ክትሓስብ ይግባእካ ወላ ሓሲብካ ኣይተፍሪ ሓሲብካ ካብ ገበን መፈጻም እንድሕር ድሕንካ ሃማንሲ ኣዝዩ ጽቡቕ ነገር እዩ ሕጂ ገለ ሰባት ተዛሪብካ ንኤርትራ እንታይ መሊእካ ኣላ ንህዝቢ ኤርትራ እንታይ ሓጊዝካዮ ገለ ዝርድኦ ሰብ ክህሉ ክእል እዩ ምዝራብ እቲ ጌጋ ምባል ከድካ ዋላ ነዛ ህንፃ እዚኣ ኣይተዕርያ ከድካ ዋላ ነቲ ዝተበደለ ህዝቢ ዋጋ ኣይትኽፈለሉ ግን ካብቶም ዋጋ ዝኽፍሉ ዘለዉ ካብኦም ርሒቃ እንድሕሪ ህዝብኻን ትሕዘ ብዲልካ ኣብ ጥፍኣት ሃገርካ እንድሕሪ ደው ዘይልካ ኣብ ምዕናው ሃገርካን ኣብ ምብራስ ህዝብኻን እንድሕር ዘይትርከብ ኮንካ ከማሲ እቲ ዝበለፀ ዓይቢ ነገር እዩ ካብ ምቕታልን ካብ ምዕናው ሃገርናን ካብ ምቕታል ህዝብና እንድሕር ድሕናሲ ወይ እንድሕር ተቆጢምናሲ መን ክቐትል እሞ ነቲ ሃገር መን ክዕንዋይ ነቲ ህዝቢ መን ከፅንቶ እሞ ወላ ብዘረባ ብሓሳብ ካብቲ ሕማቅ ነገራት እንድሕር ድሕንካ ማለት ኣነ ሕጂ ዓቕሚ እንተልየኒ ንፅጉማት ትሕግዝ ዓቕሚ እንተልየኒ ንኤርትራ ክሃንፅ ይደሊ ዓቕሚ እንተዘይብለይ ግን ዓቕሚ እንተዘይብለይ ነቲ ዝብደል ህዝቢ ክብድል እንድሕር ዘይክኢለ ነታ ትዓኑ ዘላ ሃገር ኣብ ዕንወታ እንተዘይተዋሲኤ ጽቡቕ ነገር እዩ ዓቕሚ እንተልካ ንፅጉማት ትሕግዝ ንዝዓነወት ሃገር ትሃነፅ ማለት እዩ ዓቕሚ እንተልካ ማለት እዩ ዓቕሚ እንተዘይብልካ ከኣኒ ዶት ገብሮ ዝግባእካ ተዛሪብካን ሓሲብካን ምስቶም ፀይቂ ህዝብኻ ዝቆትሉ ምስቶም ሃገርካ ዝዕንው ናቶም ኣባል እንተዘይኮንካ እውን እቲ ዝበለፀ ዓይቢ ነገር እዩ ሕጂ ገለ ሰባት ምዝራብ ቀሊል ጌርኩም ኣይትረኣይዎ ምሕሳብ ቀሊል ነገር ኣይኮነን ድሕሪ ተዛሪብካ እንድሕሪ ሓሲብካ ኢኻ ክትዘራረብ ክትረዳዳእ ትኽእል ወኣነ ስቕኢለ ደ ሕጂ ሓሳብ እዚ ሓሲብ እዮ ወላ ከምዝን ክትሃንፅ ነቲ ህዝቢ ስድራ ቤታት ክትሕግዝ ዓቕሚ እንተዘይብልካሲ ስድራ ቤት ከም ዝጠሚ ስድራ ቤት ከም ዝስደድ ስድራ ቤት ምግብን ማይን ስኢኖም ከም ዝጭነቑ ዘካይዱ ዘሎ ኣካላት ምስኦም ኣባሎም ኣይትኹን ህዝብን ሃገርን ዝዕነው ዘለዉ ሰባት ምስኦም ኣባል ናቶም ኣይትኹን ዝብል እውን ኮሲ ካብ ንፉዓት ሰባት ዝተምሃርናዮ ዘረባን ሓሳብን እኮ እዩ ጅሲ ሎሚ ምዝራብካ ቀሊል ዝመስለካ ዘሎ ሰብ ቀሊል ኣይኮነን ብቕንዕና ብህዝብኻን ሃገርካን እንድሕር ትሓስብ ኮንካ ምዝራብካ ንብዙሓት ሰባትኻ ክትቅይር ትኽእል ሰባት እኳ ተዛሪቦም ቀይሮምና ለባማት ሰባት ማለት እዩ እምበር ኣብ ኢድ ዝጉጅለ ዚና ኮይና ወታደራት ኮይና ነርና እስር ቤታት ንሕሉ ነርና ንገፍፍ ነርና ኩሉ ነገር ፀይቅታትና ካይደን ነርና ማለት እዩ ካብቲ ጉጅለ ውፅም ስበልና ግን ለባማት ኣሕዋት እንተበብ ውልቂ ዝረኸብናዮም እንዲዮም እንተገለገለ ህዝብኻ ምብዳል ነውሪ እዩ
مس هزبخان هاجر كان زصنتن زعنون موغان نوري يزولو مسرخنا اينا نوري ايو مسزنا مسي اصنات هزبخا دواي يبحالنيو هاجر كان هزبخان زعنون زبرسن زلو دواي يبحالنيو وي تقالسكا غحفو لك نسانت زيك الكون مستعماصي وجينكا دو مبال نحري زي ترهيبك ساون عباي نجر يعني إذا فلتت زيو أنا صغير يرحبكون بقى ما نزل خبرام سبات فتون سبات كاب إرتام سوات أنا إذا حساب زي سئلنا كنا أنا صغير أي بصحكون هزبخا أي تبدل هاجر كان هزبخا منزو بدلو سبات أي توجن صبو زمحاروني سبات ألو هجي مزراب ناس أي تسألوا وزاخ مسلوكم يبلون هجي انتايو عقمن تليكا صقومات إرتوان تحقس عقمن تليكا إرتا تهنصا عقمن تليكا هزبي إرتا زبرس زلو إرتا زعنو زلو قجل أسياس كنت قحفة تقالس نزخل زي عقمن تزيب الكاخاني بقى مس قجل أسياس وجين كاسي هزبخا أي تطفئ هاجركا أي تعنو بزح أمارات زلك عقمن تليكا تقالسات وقحفة عقمن تليكا هزبخان هاجر كان تحجز زين كلتين زين عقمن تزيب الكاخاني بقى مزي هزبخا زصنه زلو مزي هاجركا زعنو زلو قجل أي توجن يعني هجسي كم سب مالتي كم سبسي تاي عقمتات كأبزن سلسل زين نيجنزب عقمن تليكا هاجركا تنصلو هزبخا زحجو زلو تكاي ناي قلوبت عقمن تليكا تقاليسكا برخا هيدكا عدا هلو هيدكا نزقو جلز خمي بلكا تطفو تكايد مالتي زين كلتين يكال كاين بقى خوفيلكا كم زحج الزاربا زلوخو كم زحج زحاسبا زلوخو خوفيلكا تحاسبا خوفيلكا تزاربا مزقو جلزي وجينكا هزبخا زي مقتال هاجركا زي معناو تبل حساب كأني زي أون بقى زي نحرخ الكون عباي نجاريا حجم الزراب قليل نجار كاي مسلوكم إزم هزبهم زصنو تزلو هاجرهم زعنو زلو تزاري بنا نوري إيو إلنا هنسمع من حرخينا من كعنوانا تأثرا من كصنوتون نزبي إرترا لازم الزراب قليل نجار يكونن مسألناتي هزبخا مسعناو هاجركا زي موغان قليل نجار يكونن مزقوج لازي نحزي وجينكا من قتلن هزبي إرترا من كعنوان إرترا زقوج لازي جن اب إرترا صبو نجار كغبر يلو صب سمتليو وا تاينا نغبرك كابت غرهنت نوصا زقوج لازيو حدا 36 عمت بوحد مالتي بوحد كابدي 9 حدن حرسك صار حجي 36 عمت زقوج لازي انتاي نغبر يمصيلو تاي نابل مصيو تاي نغبر مصيو نهزبي إرترا كمي عين شجر فطيرلو ني إرترا انتاي شجر فطيرلال حدا ادملو كعو جبنيا غجل ايزي زي ادملو كعو جبن دافصم حزب ناصنته زمصو غجل اخيل وي دم تحصيبي تجبرالكا ايكلني كحسب صبو حسبلكا ايكلني ايدلني ون ولا حسيبلكا غيرلكا جن حنت تايم ولا حنت ولا حنت ترجم يبلون مالت بحجي هلا اي نجر صبو حسبلكان صبو غبرلكان زحسب جلون ايكونن ساس افورقسي هل خلو مس إرتراويان هل خلو اب حزب إرتران اب إرتران ساس افورقي بقى تجلجل سبات او بحجسي تاندنت قبي صواعي موني ني إرترا كان صاي خلو هون
ንህዝቢ ኤርትራ እውን ሕጋውነትን ክገብረሉ ይኽእል ኸውን እዩ ተኣንድነት ትበሃል ሕጂ ቀቢፅዋ ከምዘይ ዕወተላ ፈሊጡ ስለ ዘሎ ገለገለ ከምኡ ትሓስቡ ሰባት ኣለኹም ከምኡ ትዛረቡ ሰባት ኣለኹም ኖ ወላ ሓንቲ ሴከንድ ኣብ ዕድምኡ ሓንቲ ሴከንድ ታሃልዎ እስያስ በፍጹም ንህዝቢ ኤርትራ ጽቡቕ ክሓስብ ኣይክእልኒ እስያስ ዝኾነ ሰቢሕ ኣዛዛቢት እዚኣ እስያስ ክሳብ ዝተሓዝ ወይ ድማ ክሳብ ብህይወት ዘሎ ሓንቲ ሴከንድ ካብ ዕድምኡ ብሕጁን ጽቡቕ ሓሳብ ሓሲቡ ንኤርትራ ክሃንፃ ይሓስብኒ ጽቡቕ ሓሳብ ሓሲቡ ቅሳኔት ሕጊ ናይ ስራሕ ናይ ትምህርቲ ናይ ጥዕና ናይ ወዘተ ወዘተ ንህዝቢ ኤርትራ ጽቡቕ ሓስበሉ ኣይክእልኒ እዩ ሓንቲ ሴከንድ ብሕጁን ካብ ዕድምኡ እሲ ሓንቲ ሴከንድ እሲ እስያስ ብህዝቢ ኤርትራን ብኤርትራን ጽቡቕ ሓሳብ ክሓስብ ኣይክእልኒ ክሳብ መወዳእታ ንዛን ተሪፈን ዘለዋ መናድቕ ናብ ሑፃ ክእይረኒ ናብ ሑፃ ወላ ብኤርትራ ንሕሪኢኻ ሲ ዝን እንሪኣ ዘለና ሲ ናብ ሑፃ ክእይረኒ ነትን ተሪፈን ዘለዋ መናድቕ ማለት እዩ እዚ ኣብ ኤርትራ ዘሎ ገለ ህዝቢ ኤርትራ ምስቲ ብናይ ስልጣን ጉዳይ ምስ ኣብ ኣሕመድ ተሳሒቡ ዘሎ ጋርዲ ሓላዊ ዋርድያ ንክትከውን ኢዳ ክሓስበልካ ዝኽእል እምበር ህዝቢ ኤርትራ ክድሕን ኢሉ እስያስ ክሓስበልካ ኣይክእልኒ ወታደር ሃሉ ፖሊስ ሃሉ ህዝቢ ሃሉ ምስቲ ብስልጣን ምስ ኣብ ኣሕመድ ተሳሒብዎ ዘሎ ሕጂ ደቃ ነፍሱ ካድሕን ንዓኻ ሕጂ ንህላዊኻ ዝሓስበልካ እምበርታ ናይ አንድነት ንሕረ ዕዊት ዋ እስያስ ኣጥፋእካ ጥራሕ ከምቲ ዘጥፋእካ ዘለዎ ማለት እዩ ሕጂ እስያስ ብህዝቢ ኤርትራን ብኤርትራን ጽቡቕ ክሓስብ ኣይክእልኒ ጽቡቕ ክሓስብ ዝተፈጥረ ሰብ ኣይኮነን ጽቡቕ ክሓስብ ናብ ሰውራ ኤርትራ ዝኸደ ሰብ ኣይኮነን እስያስ ኣይኮነን ሕጂ እስያስ እንታይ እናገበረ መጽዩ እስያስ እንታይ እናተዛረበ መጽዩ እቲ ንሱ ዝዛረቦን ዝሓስቦን ብተግባር ንህዝቢ ኤርትራን ነዚ እሙሮ ዘለካ ኤርትራዊ እንድሕር ኮንካ እስያስ ዝዛረቡ ኩሉ ዘረባን ኣብ ኤርትራ ተፈጺሙ ዘሎ ኣብ ኤርትራን ኣብ ህዝቢ ኤርትራን ተፈጺሙ ዘሎ ኩሉ ነገራትን እስያስ ዝዛረቦን በብዓመቱ ኩሉ ብሓደ ምጽኢኻ ረኣዩ ኢኻ ክርዳእካ ብእስያስ ዘይትፈልጥን ዘይርዳእካን ዘሎ ኤርትራዊ ማለት እዩ እዚኣ ባፂዓ ቀደም ሉል ነይራ ዝበለካ እስያስ ማለት እዩ ሕሰብዎሞኒ ቀደም ሉል ነይራ ኣብ ትሕቲ ገዛእቲ በዓል መንግስቱ በዓል ሃይለ ስላሴ ሉል ነይራ ቀደምሲ ሉል ነይራ ብለካ ሎሚ ግን ኣበይ ኣላ ዝኾነ ሰብ ክሓስቦ ከሎ ህዝቢ ኤርትራሲ ካብ መንግስቱን ካብ ሃይለ ስላሴን ካብ ኢትዮጵያን ህዝቡን ሃገሩን ንኽድሕን ይቃለስ ነይሩ እስያስ ግን ሽዑ ግን ሉል ነይራ እዩ ዝብለካ ዘሎ ቀደም ኣብ ግዜ ሃይለ ስላሴን ኣብ ግዜ መንግስቱን ባፅዕሲ ሉል ነይራ ሎሚ ኣበይ ኣላ የላን ኢልካ እዛ እስያስ ዝዛረባ ዘረባን ብተግባር እታ ባፅዕንሲ ብሓደ ኮፍ ኣቢልኩም ረኣይወን እጅ ገለገለ ሰባት ከምዚ ኢልካ ክትዛረብ ከለኻ መሻኪን ከምዚ ድዒልኻ ኤርትራ ትብፅሖም ገለገለ ኣለዉ ብዙሓት ግንፅል ንሕረ ቢልካ እንኳ በቦኦም በዶም ወላ ሓንቲ ዘይትብፅሖም እኳ ብገለ ብስራሕ ምክንያት ገለገለ ኢሎም ንኤርትራ ዝመፁ ብጣዕሚ እዩ ዝገርም ብፍላይ ኣብዛ ኣስመራ ዘሎ ደርጊ ዝገደፎም ሃይለ ስላሴ ገደፎም ኣሉላ ዝገደፎም እንግሊዛውያን ዝገደፍዎም ጣልያናውያን ዝገደፍዎም በቃ ኩሎም ገዛእቲ መፅኦም ኣብዛ ኣስመራ ሸይኖም ዝገደፍዎም ኣብኣ ተኣኪቦም እዮም ሎሚ ህዝብን ሃገርን እንዳፀነተ
ሃገርና ዓንወት ህዝብና ጽነተ ኤርትራ ትሕንበብ ኣላ ዝብሉኻ ገዛእቲ ሸይኖም ኣብ ኣስመራ ዝገደፍዎም ማለት እዩ ሰብ ክርድኦ ዘለዎ ወንቱም ሰባት ህዝብን ሃገርን ንጠፋ ኣለና እንተበልካ ኤርትራ ትሕንበብ ኣላ ኣብሉኻ ኢሳያስ ድኹዒ ጌረያ እናበለም ከሎ ኖ ኤርትራ ትሕንበብ ኣላ ሕሉፋት ኤርትራውያን ክመስሉ ይደልዩ ሕሉፋት ሃገራውያን ክመስሉ ዝደልዩ ሕሉፋት ኩሉ ነገር ኣብ ኤርትራ ዋጋ ዝኸፈሉ ክመስሉ ዝደልዩ ኤርትራ ትሕንበብ ኣላ ዝብሉ ሰባት በቃ ኩሎም ደርጊ ሸይኑ ዝገደፎም ጀነራላት ደርጊ ኣታስመራ ስዋ ሰሰትዮም ሰኺሮም ኣብኣ ወሊዶሞም ዝኸዱ ሃይለ ስላሴ ዝገደፎም ጣልያን ዝገደፎም እንግሊዛውያን ዝገደፍዎም ካልእ ብሓፂሩ ሸይኖም ገዲፎሞም ዝኸዱ እዮም ኤርትራ ትሕንበብ ኣላ ዝብሉና ዘሎ ተወደባት ኤርትራዊ ሲ ገለገለ ዓንጃላት ገዲፍካ ተወደባት ኤርትራዊ ተወዲቡ ብጉዳይ ህዝቡን ሃገሩን ክሰርሕ ዘይምኽኣል እዩ ዘውግሄካ እምበር ወደባት ኤርትራዊ ኮዶሚን ከምዚ ጥፍኣት ናይ ህዝቡን ሃገሩና ይርከብኒ ገለ ናይ እምሮ ፀገም ዘለዎም ሰባት ኣለዉ ናይ ጥዕና ፀገም ዘለዎም በቃ ዝዛረብዎ ዝገብርዎ ዘይፈልጡ ኣለዉ ልክዕ ምስቶም ደርጊ ሸይኑ ዝገደፎም ሃይለ ስላሴ ሸይኑ ዝገደፎም ገዛእቲ ኣብ ኣስመራ ስዋ ሰሰትዮም ማእስ ወሊዶሞም ዘይፈልጡ ሸይኖም ዝገደፍዎም ሰምዮም ሎሚ በቃ ኤርትራ ትሕንበብ ኣላ ኣብሉ ፃወትልና ማለት ዝሕዝን ነገር ማለት እዩ ዝሕዝን ነገር 20 ባንዴራ ተሰኪሞም ኤርትራ ትሕንበብ ኣላ ኣብሉኻ ዝገርም ነገር ፍትሽ ተቢልካን ካሽ ደርጊ ሸይኑ ዝገደፎም እዮም 20 ባንዴራ ተሰኪሞም ኤርትራ ትሕንበብ ኣላ ኣብሉኻ ክዋራ ዘይትሪኦም ኤርትራ ትሕንበብ ኣላ ኣብሉኻ ዝሕዝን ነገር ማለት እዩ 20 ባንዴራ ተሰኪሞም ኤርትራ ትሕንበብ ኣላ ዝብሉኻሲ ደርጊ ሸይኑ ዝገደፎም እዩ ኣብዛ ኣስመራ ስዋ ሰሰትዮም ጀነራላት ደርጊ በቃ ወሊዶሞም ሸይኖም ዝገደፍዎም በቃ ህዝብን ሃገር እንዳጽነተ ተኸልሎሚ ኤርትራ ትሕንበብ ኣላ ኣብሉኻ 20 ባንዴራ ተሰኪሞም ዝሕዝን ነገር በቃ ሰብ ክርድኦ ኣለዎ ወየጉሂ እዩ እዚ ነውሪ ብፍላይ ኤርትራዊ ዓለም ዘይርከያ ኣለኻ ሕጊ እንታይ እዩ መሰል እንታይ እዩ ዲሞክራሲ እንታይ እዩ ወዘተ ኩሉ ነገር ፍሊጥካ ኣለኻ ኤርትራ ግን ኣበይ እያ ዘላ ብጣዕሚ እዩ ዝሕዝን ብጣዕሚ ኢንተርኔት የብላ ዩኒቨርሲቲ ይብላ ሓንቲ ዩኒቨርሲቲ ብደርጊ ገዛእቲ በቃ ሰዎን ገዛእቲ እቶም ንህዝቢ ኤርትራ ብካራን ብገለን ዝጭፍጭፉ ነበሩ ደርጊ ንህዝቢ ኤርትራ ሲ ዩኒቨርሲቲ ገይሮምሉ ነይሮም ሳስካ ኣቦታቱ በዓል ደርጊ በዓል ሃይለ ስላሴ ኣቦታቱ ነዚኣ ዝኸፈትኩምሎም ህዝቢ ኤርትራ ኣይጉበኦምኒ ክትዕፆ ኣለዋ ኢልካ ኣለኪትዋ ማለት ዝሕዝን ነገር እዩ ኤርትራውያን ኤርትራ ሃብታም ሃገር እያ ኩሉ ነገር ዋላ ክሳብ ሕጂ ልቢ ዘይብሉ ኣዋርቕ ዝሽየጥ ዘሎ እዩ ኣብ ኤርትራ ግን ህዝቢ ኤርትራ ካንሰር ሓይሙ በቃ ምሽኪናይ ኣብ ግብፅና ገለን መፅዩ ዝሕክሞን ተረኺቡ ተዋፂኡ ይሕከም ኣይረኸበን ካብ ምስ ተዳኸመ እዩ ዝመፅእ ብኣቢሉ ይኸይድ ማለት እዩ ኤርትራዊ ሕሰብ ኤርትራ ሃብታም ሃገር እያ ብምሉእ ናይ ሕክምና ክትገብር ትኽእል ሃገር እያ ኩሉ ነገራት ክትገብር ትኽእል ሃገር እያ ኤርትራ ኣይኮነን ንህዝቢ ኤርትራ ንህዝቢ ኣፍሪቃ ናይ ስራሕ ዕድል ክትከፍት ትኽእል ሃገር እያ ካብ ጫፍ ናብ ጫፍ ናይ ባሕሪ ወደባት ካልእ ብዙሕ ፀጋታት ዘለዎ ሃገር እያ ስለምንታይ ኤርትራ ሃብታም ሃገር ህዝባ ሕክምና ይብሉ እኽልማ ይብሉ ኤሌክትሪክ ይብሉ ኢንተርኔት ይብሉ ኩሉ ነገር ዘይብሉ ስለምንታይ ኤርትራ ትሕንበብ ኣላ ዝብሉኻሲ እንታወትዮም ፍለጦም ዘን 20 ባንዴራ ተሰኪሞም ኤርትራ ትሕንበብ ኣላ ዝብሉኻ
درجي سوا سسوتي أرق سسوتي سخيرو جنرال درجي وليدهم زخدو وي جنرالات درجي سوا سسوتي مسخيرهم شينومم زخدو إسرا بانديرات سكيمهم لومي بقى يفرط حنباب الله بلوخا هاجرنا عن وتهزمنا سنتين بتخ سياس عندنا سكعوت كأجوا قلنا خلنا بلوه مالتي ودبات إرترا ماذا فكر كتحسب كده لك بهزب خان بهاجر كان أبايت هذا اللو تحكي رأيه بحد تودب بحد الصراح ناتين إشتاع أمي نايت حدا نيشتي عقمتاتنا بحد أكبلنا نحر سريحنا له إنا هنعوت نخيل يحزني بقى كازنا إرترا نقر يحزن تعنت هزبينا الزوم بهزبي إرتران بإرتران تسعوت زلوخهم سبات جن هذا معالتي تسألمات كوجه كلهن أسائلكن بيدتاتكن نيبو ملخن تحزالو شو عطت عليتكن شو عطت مع مخصط مع محنكن فلتا زيا صبيعات قلالكن مخنياتو حزبي اتراخ تጽنت አለላ ዘን ደርግ ዝገደፈክን ደርግ ሸይኑ ዝገደፈክን ኦኬ شو عطت إسرا بانديرات تسكيمكن ኤርትራ ትሕንበብ አላ እናበልክን ህዝቢ ኤርትራ እናጸነተ ኤርትራ ናዕነወት ሕጊ ብላ ቋሚ ብላ ኩሉ ነገር ዘይብላ 36 ዓመት ዝገርም ነገር ማለት ሲያስ በቀናለኩም ጽቡቅ ተሳኢሉ ጽቡቅ መልክዕ ወታታ ይብል ይስሕቅ በቃ ራእይዎ በቃ ሲያስ ካብ መጀመርታ ክሳብ ሕጂ ከምዚ አቢሉ ፍሽኽ እናበል እንዳስሓቀይኒ ኤርትራን ህዝባን ዘጽንስ ዘሎ ወደባት ኤርትራዊ أنا ودباتي هزبين هاجرين زدحلن منقد كسرح من بالسي ونزي عن حزي دفير كذا أمنتاي أكل أنتاي ترجون كله أكا تقرأ دقبات اللوه السودان دقبات اللوه جبت دقبات اللوه طعم كا ودبات إرتراوي إلك هزبان هاجر كان أمد حنزي تسرح رخرا نزي عم دفارتسن ودبات إرتراوي إلك قداي كان مسرح خدفر زي تخن حران كاسي كلا أمنتا حتتبع ودبعت إرتراوي إلكا هزب خان هاجر كان مدحن كتبع انت زيك إلكاسي كالس انت أخمه عم انت أراخ تتبع تقراي تقبات تقار لوا تقبات تقاري لهم حاسيبون كصريوا لعلتها تخبلو قبقوا من مسلمني سوداناويان كومو جبتاويان كومو ودبعت إرتراوي هزبين هاجرين معرخ ندز طفن دحر خوينو نو تلعل ودبات إرتراوي كريستيانكا مسلمكا تلعل هزبنا هاجرنا ندحن حقاونة نتكال هزبنا حكمنا يركب هزبنا ما يركب هاجرنا كتنص علوه هزبنا خصن خل علوه لذي حبيرنا نسرح تلعل ودبات إلكا تبعيخا ختزارب انت حزيت هالكون كاس بقى يتقمنها حقي اساسكم زعين نغرات كاكايد بيرتام حزب إرتران معرخ ندزي صوتا معرخ ندزي قبن كفصم نحرو خينو من راخا 36 عامت حقي بلكا قوماي بلكا بارلماي بلكا ايتمرص 300 سوسان أسات 400 أسر بيت سريحو 50 حرب أسرات أو دم النانوعو أسارن غيرو حزبي الناس نتكا خلوسي تاهم قالوا مخطر دو زي تخدل ساسكو حنت لتر عزيزو كيو زتاها سركا زلو كيد أسار كتبها كلها ستايز غوبري ما يتبلن بها أيتبلن فخون سبك حسبو زلو جيت عند نجار قتال أسار كتبها كلها تايز جبري الكاس هيوتو زدوح نول من قد أخا كتصرح زلك
በቃ ዝኾነ ሎምሲ ዝኾነ ኤርትራውሲ ብዲያስፖራ ዲ ብውሽጢ ሃገር ዘሎ ዲሲ በቃ እንታይ ዝገበረ ይትብል ኣለካ ሓደ ሓላፍ ኮይኑ ዲ ሓደ ገለሊ ነዚ እሰሮ ነዚ ህሮሞ ነዚ እንታይ ገይሩ ክትብል ኣለካ ተቢዕካ ግበራይ ትግበሪ ክብለካ እዩ ኢልካ እንታይ ቀደመካ በታሒስካ ዘለካ ብረት ጎንበሮ ዓጥቆ ተብሎ ሰዓት ክውን ዘለዋ ኤርትራውያን ሕጂ ብውሽጥን ብደገን ክንሰርሓሉ ዘለና መራሕዲ ታራ ኣደብ ክገብር ኤርትራ ተሓፂባ ክትፀር እንድሕር ኮይና እንታይ ዝገበረ እዩ ነዚ እሰሮ ኣብዛ ፀሓያዊ ዲቃስ እሰሮ ክትበሃል ከላስ እንታይ ገይሩ ሕራይ በዲሉ እንድሕር ኮይኑ ከኣስሮ ወላ ምካሃርሞ እንድሕር ኮይናሲ ንዝበደለ ከምኡ ዘፈቅድ ሕጊ እንተልዩና ፀገም የብሉን ግን እንታይ እዩ ገይሩ ቀተል ተባሂልካ ጥራሕ ትቐትል ህረም ተባሂልካ ትሃርም እንታይ ማለት እዩ እዚ ብከምዚ ኢሳያስ ፃወተና ዘሎ ኢሳያስ እኮ ሓንቲ ሌተር እኮ ፅሕፍ ኣቢልና ብግንባራት ናብ ምምሕዳራት ዓዲ ናብ ዞባታት ገለገለ ይሰዳ ናብቲ ህዝቢ ማለት እዩ ቀተል ህረም ሰር በቃ መርምር ጉዳይ ኣፃሪ ኣብ ቤት ፍርዲ ኣቕርብ ከም ዝብል የብሉን ቀተል ህረም በቃ ቆሊሕ ንሕልጠሚትካ በሎ ካርመካ ሓሲብ ስለ ዘሎ ቁተሎኻ ሓደዶ ያ ከም ኤርትራውያን እዚ ይጋጢምና ዘሎ ዝኾነ ኤርትራውሲ ብሕሉኑ በቃ ኣነ ዝኾነ ኤርትራዊ ደም ክነብዕሲ ኣይደለኒ ትፀልኦ ነገር በቃ ኤርትራውሲ ክሓርቕ ክሓስሞ ክብደል ግፍዕታት ከጋጥሞ ኤርትራውን ኤርትራዊትንሲ ኣይደልኒ ዝኾነ ሰብሲ በቃ እዚኣ እንዶ መን ክሓስበሉ እቲ ኤርትራዊ እታ ኤርትራዊት ክትብደል ክትግፋዕ ደም ክትነብዕ እንድሕር ኮይናስ መን ክሓስበሉ ነቲ ኤርትራዊ መን ክሓስበሉ መን ክሓልየሉ መን ፀጉዑ ኮነ ዳእሞ መን ከድሕኑ መን ከድሕና ዝሕቶ እዚ ንዝኾነ ሰብ ክመፅኦ ክእል ኣለዎ ዝኾነ ኤርትራዊ ከዓ ክምልሶ ክእል ኣለዎ ንዓይ ምልከተኒ ኤርትራዊት ትድሕነሉ ኤርትራዊ ዝድሕነሉ ሲ ንዓይ ይምልከተኒ ቅድመይ ልዕለይ ዝምልከቶ ሰብ የሎን ክበል ኣለዎ ዝኾነ ሰብ ኣነ ከምኡ እየ በቃ ዓቕሙ እንተልይኒ ኣብ ምድሓን ኤርትራውያንሲ ልዕለይ ዝምልከቶ ሰብ የለን ኢለ ዝኣምን ኣብ ዝኾነ ሃገርስ እስር ቤት የለን ማለት ኣይኮነን ሕጊ የለን ማለት ኣይኮነን መርመራ የለን ማለት ኣይኮነን ገበና ይፍፀምን ማለት ኣይኮነን ግን ሰብ በዲሉ ተፃሪዩ ብሕጊ ክቕፃዕ ክእል ኣለዎ ብዘይ ዋዕሎ ክህረም ሰብ ብዘይ ዋዕሎ ክእሰር ሰብ ብዘይ ዋዕሎ ክቕተል ነውሪ ኤርትራውያን ከምዚ ኢልና ብከምዚ ህዝቢ ኮይና ክንቅፅል ኣይንኽእልን ስለዚ ዝኾነ ኤርትራዊ ብዛዕባ ህዝቢ ኤርትራን ብዛዕባ ኤርትራን ንእሽተይ ነገርስ ክሓስብ ኣለዎ ዝኾነ ኤርትራዊ ካልእ ይትረፍሲ ኣብ ጎድኒ ቀታሊ ህዝቢ ኤርትራን ዕዕናዊ ህዝቢ ኤርትራን ጉጅለ ኢሳያስ ደው ክትብል የብልካን በቃ ገንዘብ ሂብካ ፅጉማት ምሕጋዝ ዓቕሙ ዘይብልካ ክትከውን ትኽእል ገንዘብ ጌርካ ንኤርትራ ክትሃንፃ ዓቕሙ ዘይብልካ ክኸውን ይኽእል ተቃሊስካ ብረታ ልዒልካ ኸይድካ ንኢሳያስ ዓዲ ሃሎ ኸይድካ ምድምሳሱ ዓቕሙ ዘይብልካ ክኸውን ይኽእል እዩ እታ ብቐሊሉ ክትገብራ ትኽእል ግን ኮፍ ኢልካ ከምዛ ሕጂ ኮፍ ኢለ ዝዛረባ ዘለኹ ኮፍ ኢለ ዝሓስባ ዘለኹ ኮፍ ኢልካ ሓሲብካን ተዛሪብካን ኣብ ጎድኒ ኢሳያስ ኮንካ ህዝብኻ ካብ ምቕታል ኣብ ጎድኒ ኢሳያስ ኮንካ ሃገርካ ካብ ምዕናው ግንሲ ኮፍ ኢልካ ተዛሪብካን ሓሲብካን ንብስኻ ካብቲ ገበን ከተድሕን ከተውፅእ ትኽእል ኢኻ ሰባት እውን ክትእርም ትኽእል ኢኻ ማለት እጅሲ ንድሕነት ህዝብኻ ንሃገርካንሲ ብብዙሕ ነገር ኢኻ ትሰርሓሉ ኮፍ ኢልካ ብዘረባ ብሓሳብ ትሰርሓሉ ገንዘብ ጌርካ ንፅጉማት ሂብካ ንሃገር ሕብሪ ድችው እንተገዚእኻ ትህነፀሉ ክትገብር ትኽእል ኢኻ
برت كالي جيم كهزب خان حجر كان زعنو زلو جل أساسون جنبرو بتم علوا بالكون هزب خان حجر كان كتد حنت غلها تبزون كل النجارات انتاي عمي عمنات انتاي يبل تكع عمناتي سي انتايو تاسال سيتس ألاتكا زخون سبك جبرا خيلي نسا أقولني سياسون جوجلون كونكاسي هزب خازي مقتال هاجر كات عن ولو من قدي وحسب زي مسساي مزوم قتلتي هزب خان عنوتي هاجر كان سياسون جوجلو انسي مس ولا خدوجن دو كتبيل نحزيك الكاسي عيب نجرين عاهاني نمدح حجز له هو كوفيل كات زارب الله كوفيل كات حسبه عقب قلقل ورد يبزبلا نجر يكونن ገንዘብ ኣይተሓተካንያ ዝኾነ ነገር ኣይተሓተካንያ ትምህርቲ ኣይተሓተካንያ ሕልና ጥራሕ ኣይተሓተካ ሰርቲፊኬት ኣይተሓተካ ገንዘብ ኣይተሓተካ ገለ ኣይተሓተካ እዛ ኮፊልካ ምዝራብ ምሕሳብ ምስ ቀተልቲ ህዝብኻ ዘይምውጋን ምስ ዕነውቲ ህዝብኻ ዘይምውጋንሲ ገንዘብ ኣይተሓተካ ሰርቲፊኬት ናይ ባጅል ኣይተሓተካ ዝኾነ ነገር ኣይተሓተካኒ ኤርትራዊ ንጹህ ኤርትራዊ ስለ ህዝቡን ሃገሩን ቃንዛ ስምዑ ኤርትራዊ ኮንካ ጥራሕ ክትርከብ ምኽኣል ለዚ ኤርትራውያን ኣሕዋተይ ነገራት ስቕልካ ናይ ሃገርና ነገር ስቕልካ ንሕሪኻ የውሂ እዩ ህዝቢ ኤርትራሲ ክንዲ ዋጋ ከፊሉ ህዝቢ ኤርትራስ ክንዲ ዋጋ ከፊሉ እዚ ክንዲ ዋጋ ዝኸፈለ ህዝቢ 36 ዓመት ቆመ ይብሉ ፓርላማ ይብሉ ኣይመርጽ ገዛእቱ ከመን ከም ዝብሎም ዝሕዙኻ ኣይኮነና ውሽጠይ ሳያስ ገዛ እንዲ ናይ ግዳም ሓይልታት ኮይ ሳያስ ግን ማለት ናይ ውሽጠ ክንብሎ ንኽእል ድሓን ታይዳ ግንሲ 36 ዓመት ደርጊ ክንደይ ዓመት ገዚእዋን ኤርትራ ደርጊ ከምዚ ናይ ኢሳያስ ዕድመ ኣለዎ ዶ በእንግሊዝ ኃይለ ሥላሴ ወዘተ ጣልያን ንሶም ዞም ቅድሚ ኢሳያስ ዝነበሩ ገዛእተሲ ብዝተወሰነን ኤርትራ ገሊኦም ጽርግያ ይዕርዩ ዝዕርዩ ገሊኦም ገለት ካምፓኒ ዝገደፉ እዮም ገሊኦም ሰሪኦም ዝኸዱ እዮም ጣልያን ዝገደፈቶ ሓንቲ መጽያ ተወስዶ ወዘተ ማለት እዩ ተንደርግን ኃይለ ሥላሴን ዝገደፈን ግን በቃ እንጃ ኢሳያስ ናበይ ሸይጥዎን ቤንጉ ሒፎን የለዋን ኣብቲ ሃገር ተዝኸፍአ ተሃገር በቃ ናይዋ ቋሚ ብላ ሕጊ ብላ ፓርላማ ህዝቢ ኤርትራሲ ኣይኮነን ክመረፅንሲ ዋላ ልኡኻት ናይ ኢሳያስ ኮይነን ፓርላማ የሉን ልኡኻት ናይ ኢሳያስ ሓሳብ ናይ ኢሳያስ ዝዕውቱ ብቲ ሃገርሲ ፓርላማ የለን ዲክታተራት እኮ ፓርላማ ኣለዎም ብጀይካ ኢሳያስ ዲክታተር ጥራይ ስለዚ ይኮነ እዩ ኣብዛ ዓለምና ብዙሓት ዲክታተራት ኣለዉ ግን ፓርላማ ኣለዎም ናቶም ሓሳብ ናብ ህዝቢ ዘቕርቡ ማለት እዩ ኢሳያስ ግን ኪኖ ዲክታተር እዩ ዲክታተር ኢልኩም ነው ዲክታተር ብዙሓት እዮም ዘለዉ ኢሳያስ ግን ነው ዲክታተር ጥራሕ ኣይኮነን ኢሳያስ ካሊእ ፓርላማ ይብሉን ኢሳያስ ዲክታተርና ነዚ ዓለም ፓርላማ ኣለዎም ንሶም ዝገዝኡሉ ሕጊ እውን ኣለዎም ንሶም ዝእዝዝሉ ቤት ፍርዲ እውን ኣለዎም ኢሳያስ ፓርላማ ይብሉን ቤት ፍርዲ ይብሉን ኣይ ዶንት ኖ ኣገለገለ ናይ ወረቐት ዝወሃበካ ኣሎ ሓደ አንጎሎ ዝብሉ ሰባት ኣለዉ ኣብዛ ቤት ፍርዲ እዚኣ ተፈሪደ ትዳንየ ፍትሒ ረኺበ ዝብል ኤርትራዊ ግን ኣነ ርአን ሰሚዕና ኣይፈልጥን ወይ ድማ ነዚ ቤት ፍርዲ እዚ ብኸምዝን ሕጊ እዚ ቤት ፍርዲ እዚ ይምራሕ ዝህዝቢ እዚ ብኸምዝን ቤት ፍርዲ ወይ ብኸምዝን ሕግታት እዚ ቤት ፍርዲ እዚ ይምራሕ ወዘተ ዝብል ኤርትራውያን ዝተወሳና ኣይኮነን ክንሪአስ ብጨና እውን ብጥቃና ሓሊፉ ይፈልጥኒ ሕግን ሕጋውነትን ዶ ገለገለ ዝበሃልሲ ወእቲ ዘረባ እውን ኣብ ስደት መፀና ኢና ፍሊጥና
ቋም ዝበሃል ኣሎ ዲሞክራሲ ዝበሃል ኣሎ መሰል ዝበሃል ኣሎ ገለ ዝበሃል ሲ ኣብ ዲያስፖራ ኢና ፍሊጥና ኣብ ኤርትራ ከሎሲ በቃ ከምቲ እስያስ ዘካይዶ ዘሎ ኩሉ ዓለም ብከምኡ ትመሓደር ይመስለና ነይሩ እኮ ኤርትራውያን ብና ኢንተርኔት ሞይና ክንፈልጥ ናይ ዓለም ነገር ቲቪኤረይሲ ዓለም ምልእታ ልክዕ ከምዚ ናይ ኤርትራ ናይ ኢሳያስን ምሕደራ ከም ዘለዋን ኤርትራ ከዓ ዝበለፀት ወይ ኢሳያስ ዝበለፀ ኣብ ዓለም ሲና ንፈልጥ ነርና እኮ እንታይ ማለት ሕጊ እንታይ ማለት እዩ እወ ፈልጡ ሰባት ነይሮም ሕግን ሕጋውነት ንዝሓተቱ እኮ ዓለቱ መራሕቲ እኮ ሕጊ ስለ ዝሓተቱ እዮም ተኣሲሮም ግን ንሶም ዝበልዎ ከመንሲ በቃ ኣብተን ገለገለ ጋዜጣታት ዝፀሓፍ ነበረ ገለ ኣንባቢ ጋዜጣ ፎታዊ ጋዜጣ ዝነበረ ይፈልጥ ነይሩ እውን ማለት ጋዜጣ እዚ ከንብብ ዘይክእል ወተን ጋዜጣታት ምን ዝተወሰነ ግዜ ነይረን ማለት ኩልና ንፈልጦ እዩ ህዝቢ ኤርትራስ በይን እናማ ንፈልጥ ስደት ኢልካ ምስ ወፅኻ ግን ዲሞክራሲ ዝበሃል ቋም ዝበሃል ሕጊ ዝበሃል መሰል ዝበሃል ወዘተ ዳርጋ እንዳፈለጥና ፍሊጥና እዩ እንጂ ኤርትራውያን ክሳብ ሕጂ ንነብሮ ዘለና ሲ ናብ ፍጹም ጥፍኣት ፅንተት ጥራሕ እዩ ዝወስደና በቃ ንእስያስ ምጉሓፍ ዝኾነ ኤርትራዊ ሰጋእጋእ ክብል የብሉን እስያስ እቲ ዝኸፍአ ፀላኢ ንህዝቢ ኤርትራ ዝኸፍአ ፀላት ልክዕ ከም በዓል ኣብ እውን ሓያላት ፀላእቲ ንኤርትራ ሕማቅ ዝሓስቡ ሰባት ኣለዉ ሕማቅ ሰባት ማለት እዩ ከም ሓቂ በዓል ኣብ ኣሕመድ እንታይ ዓይነት ሰባት እዮም ኣብ ህዝቢ ትግራይ ተራእዮም እዮም ኣብ ህዝቢ ኣምሓራ ዘካይድዎ ተራእዮም እዮም ግን ኤርትራውያን ብሰላሕታ ስለ ዝካየድ እዩ እምበር ንኣብነሲ ኣብ ትግራይ ወይ ድማ ኣብ ክልል ኣምሓራ ብድሮናት ብገለ ቅጥታ ሰብ ዝሪኦ ስለዝኾነ እምበር በቃ ህዝቢ ኤርትራ 36 ዓመት በቃ ብዘይ ዕረፍቲ ዝሓልፎ ዘሎ ታሪክ እዩ ዝኾነ ኤርትራዊ ብዋጋ ህዝብኻን ሃገርካን ልቕመፅመፅ ኣይድልን እዩ በቃ ህዝብኻ ሃገርካ ኤርትራውያን ክበሃል ከሎኮ ሰኢሉ ይኮነን ዝህዝቢ እዚ እኮ እዚ ህዝቢ እዚ ኤርትራዊ ክበሃል ዝሃገር እዚ ኤርትራ ክትበሃል ሲ ብዙሓት ኣቦታት ብዙሓት ኣዴታት እዮም ሓሊፎምላ ስኢልካ ሃገር ትከውን ኣይትኽእልና ስኢልካ ህዝቢ ክትበሃል ኣይትከኣልና ህዝቢ ክትበሃል ሃገር ክትበሃል ኮይኑ ግን ዋጋ ዝኸፍሉ ኣቦታት ኣዴታት ምስ ሓልፉልካ ኢኻ ህዝብን ሃገርን ትኸውን ስለዚ እዞም ሎሚ ዘለና ከዓኒ ስለ ህዝብናን ስለ ሃገርናን ሲ ብዙሕ ነገር የድልየና እዩ ማለት እዩ